ሰላም ዝኸበርኩም ተኸታተልቲ ማህደር ኔትወርክ፣ ከመይ ቀኒኹም? እምበኣር ንሎማዓንቲ ኸዓ ሓደ ኣዝዩ ኣገዳሲ ዝኾነ ኣርእስቲ ብዛዕባ ምሕታት ዜግነት ናይ ዓባይ ብሪጣንያ ብዘይ ሕጋዊ ንዝኣተዉ ስደተኛታት ዝምልከት ሒዝናልኩም መጺና ኣለና። ክሳዕ መወዳእታ ክትከታተሉና ብኽብሪ ይዕድመኩም። ሰናይ ምክትታል። ብሓፈሻ መንግስቲ ዓባይ ብሪጣንያ ወይ ከኣ ውሽጣዊ ጉዳያት ዓባይ ብሪጣንያ፣ which is Home Office ማለት እዩ፣ ካብ ዕለት 10 ወርሒ 2 2025 ጀሚሩ ሓድሽ ሕጊ ከም ዘቖመ ኩላትና ንዝክሮ ኢና። እቲ ሕጊ እንታይ እዩ ዝብል? ንኹሉ ረቋሒታት ዋላ እንተማሊእኻዮ፣ ናይ ዜግነት ምሕታት ዘሎ ረቋሒታት ማለት ናይ ኢንግሊሽ ላንጉጅ ምሕላፍ፣ ናይ ላይፍ ኢን ዘ UK ፈተና ሓሊፍካ፣ ናይ ግዜ ገደብካ እንተ ደኣ እቲ ረቋሒታት ኣማሊእኻዮ፣ ብዘይ ሕጋዊ ናብ ዓባይ ብሪጣንያ እንተ ደኣ ኣቲኻ ግን፣ እቲ ናትካ ዘመልከትካዮ ናይ ዜግነት ሕቶ ከም ዝንጸግ ሆም ኦፊስ ብወግዒ ከም ዘፍለጠ ኩላትና ንዝክሮ ኢና። ሕጂ ደኣ እሞ እንታይ ሓድሽ ነገር ስለ ዘሎ ኢና መጺና ዘለና ከም ትብሉኒ ኣነ ኣይጠራጠርን እየ። ብሓፈሻ ዝተቐየረ ሕጊ የለን። እቲ ዝነበረ ሕጊ ከም ዘለዎ እዩ ዘሎ። ግን ብዙሓት ክኢላታት ናይ ኢሚግሬሽን እንታይ ኢሎም እዮም ዝዛረቡ ዘለዉ? እታ ሕጊ ከም ዘለዋ እሞ ኣብ እታ ቀንዲ ሕጊ እንታይ ከም ትብል ቃል ብቓላ ከነንብባ ኢና መጀመርታ። Any person applying for a citizenship from 10 February 2025 who previously entered the UK illegally will normally be refused, regardless of the time that has passed since the illegal entry took place እያ ትብል። እንታይ እያ ትብል ዘላ? ብትግርኛ ክንሪኣ ከለና፣ ዝኾነ ይኹን ሰብ ካብ ዕለት 10 ወርሒ 2 2025 ጀሚሩ ዜግነት ናይ ዓባይ ብሪጣንያ ዝሓትት ሰብ ወይ ዘመልክት ሰብ who previously entered the UK illegally will normally be refused። ኣቐዲሙ ናብ ዓባይ ብሪጣንያ ብዘይ ሕጋዊ መንገዲ እንተ ደኣ ኣትዩ፣ እቲ ናቱ ዘመልከቶ ናይ ዜግነት ሕቶ ክንጸግ እዩ እያ ትብል። Regardless of the time that has passed since the illegal entry took place። እዚ ማለት ከኣ ክንዲ ዝገበረ ግዜ ይግበር፣ ብዘይ ሕጋዊ ካብ ዝኣቱ ናብ ዓባይ ብሪጣንያ ክንዲ ግዜ ዝወሰደ ይውሰድ ማለት፣ እዚ ቅድሚ 10 ዓመት ምጻእ፣ ቅድሚ 5 ዓመት ምጻእ፣ ቅድሚ 20 ዓመት ምጻእ፣ ቅድሚ 50 ዓመት ምጻእ፣ እቲ ናትካ ዘመልከትካዮ ናይ ዜግነት ሕቶ ክንጸግ እያ ትብል። እታ ቀንዲ ንብዙሓት ነቶም ክኢላታት ናይ ሕጊ ተዛርቦም ወይ ከዓ ንክኢላታት ናይ ኢሚግሬሽን ተዛርቦም ዘላ ግን እንታይ እያ? እታ normally will be refused እያ ትብል። እዚ ማለት ቅድሚ ሕጂ ኣብ ፕሮግራምና እውን ኣቕሪብናዮ ነርና። ብዙሓት ክኢላታት ናይ ኢሚግሬሽን ብምንታይ እዮም ሒዞሞ? ዝኾነ ይኹን ሰብ ብዘይ ሕጋዊ እንተ ደኣ ኣትዩ ዜግነት ከመልክት ኣይክእልን ኢሎም ብኸምኡ ደምዲሞሞ እውን፣ ንሕና እውን ብኸምኡ ኢና እቲ ፕሮግራምና ኣቕሪብናዮ ነርና። ሕጂ ግን ከምዚ ንብሎ ዘለና እታ normally will be refused ትብል፣ እታ ኖርማሊ ትብል ሲኖኒምስ ናቱ ወይ ከዓ ንተመሳሳሊ ቃል usually most of the time ክኸውን ይኽእል እዩ ብእንግሊሽ ማለት እዩ። ስለዚ ዩዥዋሊ ክኸውን ከሎ ብትግርኛ ዝበዝሕ እዋን ወይ ከዓ most of the time ዝበዝሕ ግዜ ክንጸግ እያ ትብል። ስለዚ ዝበዝሕ ግዜ ክንጸግ እዩ ማለት በቃ ጠቕላላ ክንጸግ እዩ ማለት ስለ ዘይኮነ ተኽእሎታት ኣሎ ብምባል ብምርቕቓቕ እቶም ክኢላታት ናይ ሕጊ ናይ ኢሚግሬሽን ጠበቓታት እንታይ እዮም ዘቕርቡ ዘለዉ? ካብ ውሑዳት ሓበሻ እውን ብዘይ ሕጋዊ ዝኣተዉ ሰባት ዜግነት ኣመልኪቶም ከም ዝረኸቡ ሓበሬታ ኣለኒ። ገሊኦም እውን ኣብ መስርሕ ከም ዘለዉ ሓበሬታ መጺና ኣሎ ማለት እዩ። ኣስማቶም መን መን እዮም ገለ ኢልኩም ከይትድውሉለይ ክነግረኩም ኣይክእልን እየ ብሓፈሻ። ስለዚ እንታይ እዮም ዝብሉ ዘለዉ እቶም ክኢላታት ናይ ኢሚግሬሽን ወይ ከዓ ጠበቓታት እንታይ እዮም ዝብሉ ዘለዉ? ሓደ ሰብ ነቲ ኩሉ ረቋሒታት ኣማሊእዎ ነዛ ንብላ ዘለና ብዘይ ሕጋዊ መንገዲ ብምእታው ናብ ዓባይ ብሪጣንያ ጥራሕ እንተ ደኣ ኮይና እታ ከይዙ ንሆም ኦፊስ ወይ ከዓ ንውሽጣዊ ጉዳያት ናይ ዓባይ ብሪጣንያ ብዘይ ሕጋዊ ዝኣተወሉ ምኽንያት ወይ ከዓ ናብ ዓባይ ብሪጣንያ ብዘይ ሕጋዊ ክኣቱ ዘገደዶ ምኽንያት ወይ ከዓ ካልእ ተኽእሎ ከም ዘይብሉ ንሆም ኦፊስ እንተ ደኣ መርትዖ ኣቕሪቡ ተኽእሎታት ከም ዘለዎ ይዛረቡ ኣለዉ ማለት እዮም። እዚ ማለት ንኣብነት ሓደ ሰብ ትሕቲ ዕድመ እንተ ደኣ ኮይኑ ናብ ዓባይ ብሪጣንያ መጺኡ፣ እዚ ሰብ እዚ ትሕቲ ዕድመ ስለ ዝነበረ፣ ኣብነት እየ ዘምፅኦ ዘለኹ፣ ኩሎም ትሕቲ ዕድመ ዝኣተዉ ሰባት ይቕበልዎም ማለት ኣይኮነን። ግን ንኣብነት እንተ ደኣ ኢልና ትሕቲ ዕድመ ዝኣተወ ሰብ እንተ ደኣ ኮይኑ፣ ትሕቲ ዕድመ ስለ ዝነበረ ናብ ዓባይ ብሪጣንያ ከዓ ብዘይሕጋዊ ስለ ዝኣተወሉ ምኽንያት ንሆም ኦፊስ ወይ ከዓ ንውሽጣዊ ጉዳያት ዓባይ ብሪጣንያ ከረድእ እንተ ደኣ ክኢሉ ወይ ከዓ ንመርትዖ ከቕርብ እንተ ደኣ ክኢሉ፣ ካልእ ተኽእሎታት ከም ዘይነበሮ፣ ኩነታቱ ብጀካ ብዘይሕጋዊ ምእታው ናብ ዓባይ ብሪጣንያ ዕቑባ ምሕታት ካልእ ተኽእሎታት ከም ዘይነበሮ ንሆም ኦፊስ ከረድእ እንተ ደኣ ክኢሉ፣ ናይ ምቕባል ተኽእሎታት ከም ዘለዎ ብዙሓት ክኢላታት ናይ ኢሚግሬሽን ይዛረቡ ኣለዉ ማለት እዮም። እዚ ክንብል ከለና ግን ዝበዝሕ ብፍላይ ሚስተር ቲ ዝበሃል ኣሎ፣ ናይ ፍሉጥ ጠበቓ ናይ ኢሚግሬሽን ኣብ ለንደን እዩ ዝቕመጥ። ሊንክ ናይ ቲክቶክ ኣብ ታሕቲ ክገድፈልኩም እየ። ፕላስ እቲ ሕጊ ናይ ዓባይ ብሪጣንያ ዝተቐየረሉ ዕለት 10 ወርሒ 2 2025፣ ክልቲአን ሊንክ ኣብ ኮመንት ክገድፈልኩም እየ። ስለዚ እሱ እንታይ እዩ ዝብል፣ ሓደ ሰብ ባዕሉ ገይሩ እቲ ዘለዎ ኬዝ ከቕርብ ናይ ምዕዋት ተኽእሎ ዘለዎ ኣዝዩ ጸቢብ ኢሉ ይገልጾ ነይሩ ማለት እዩ። እንታይ እዮም ዝብሉ ብዙሓት እቶም ክኢላታት ናይ ኢሚግሬሽን ዝብለኩም ዘለኹ፣ በቶም ሕጋውያን ወይ ከዓ ክኢላታት ናይ ኢሚግሬሽን ነቲ ሕጊ ጽቡቅ ገይሮም ተራቂቖም ዝፈልጥዎ፣ ብመንገዲ ጠበቓ ኣቢልካ እንተ ደኣ የእቲኻዮ፣ እዚ ንብሎ ዘለና ምኽንያታት ንምቕራብ ማለት እዩ፣ ብዘይ ሕጋዊ ዝኣተኻሉ ምኽንያት ናብ ዓባይ ብሪጣንያ ወይ ከዓ ብዘይ ሕጋዊ ምኽንያት ዘገደደካ ናብ ዓባይ ብሪጣንያ እንተ ደኣ በቶም ጠበቓታት ክኢላታት ናይ ሕጊ ኣቢልካ ብፍላይ እንተ ደኣ ኣቕሪብካዮ፣ ነቲ ሕጊ ጽቡቅ ገይሮም ስለ ዝፈልጥዎ፣ ብናቶም ሓገዝን ብናትካ ኬይዝን ተኽእሎታት ከም ዘሎ በዚ ኣጋጣሚ እዚ ክንሕብረኩም ንፈቱ ማለት እዩ። ስለዚ ኦል ኢን ኦል ወይ ከዓ ብሓፈሻ እቲ ሕጊ እንታይ እዩ ዝብል? ብዘይ ሕጋዊ ናብ ዓባይ ብሪጣንያ ዝኣተወ ሰብ እቲ ናቱ ዘመልከቶ ናይ ዜግነት ክንጸግ እዩ። ዝበዝሕ እዋን ወይ ከዓ ንዝበዝሕ ግዜ ክንጸግ እያ ትብል። ግን እዚ ማለት ግን 100 ካብ 100 ኩሉ ክንጸግ እዩ ማለት ከም ዘይኮነ በዚ ኣጋጣሚ እዚ ክንሕብረኩም ወይ ከዓ ክንነግረኩም ንፈቱ ማለት እዩ። ስለዚ ተኽእሎታት ከም ዘሎ ክንነግረኩም ንፈቱ። እዚ ተኽእሎታት እዚ ግን ብመንገዲ ጠበቓ ምዃኑን እንተ ደኣ ኣፕላይ ጌርካ ከዓ ነቲ ናይ ዜግነት ኣፕሊኬሽን እንተ ደኣ ኣፕላይ ጌርካ እቲ ናይ ዘመልከትካዮ ናይ ገንዘብካ ከም ዘይምለሰልካ፣ ረፊዝ እንተተባሂልካ እውን ከም ዘይምለሰልካ እውን በዚ ኣጋጣሚ እዚ ክትፈልጥዎ ይግባእ። ናይ ሎማዓንቲ ዝነበረና ፕሮግራም ነዚ ይመስል። ካልእ ግዜ ብኻልእ ኣጋጣሚ ክንራኸብ ኢና። በብዘለናዮ ሰላም ወሰናይ። Thank you። የቐንየልና። Peace።